ነዲዱ ዝፍተን፣ ብተመሳሳሊ ሓደ ሰብ ኣብዚ ህይወት እዚ ሓቅነት ናይ እምነቱን ዘለዎ ጽንዓትን ንምግላጽ ዝፍተኖ ደረጃታት ፈተነ እዩ። ኣብ እስልምና ኣረኣእያ ድማ ፊትና ንኹሉ ፈተናታት ዘጠቓልል ኮይኑ፣ ጽቡቕ ይኹን ሕማቕ ኣላህ ስብሓን ወተዓላ ዝኣዘዞ ክፍጽሙን ዝኸልከሎ ክገድፉን እምነቶምን ሓቅነቶምን ትዕግስቶምን ንምርኣይ ዝፍተኑሉ መገዲ እዩ። እዚ ፈተናታት እዚ ንሃይማኖት ወይ ዓለማዊ ጉዳያት ዝምልከት ክኸውን ይኽእል እዩ። ኣብ ውልቀ ሰብ ወይ ሕብረተሰብ ሃብትን ስድራ ቤትን ዝጸልዎ እውን ጉዳይ እዩ። ክቡራት ተኸታተልቲ፣ ብዛዕባ ፊትና ወይ ከዓ ፈተነ ዝብል መደብና ሎማዓንቲ ምስ ሸኽ መሓመድ ዓብደላ ኣብ ስቱድዮ ኣለዉ። ሰላም ዓለይኩም ወረሕመቱላሂ ወበረካቱ። ሸኽ وعليكم መሓመድ። السلام ورحمة الله وبركاته. أهلا وسهلا، حياكم الله جميعا. ኣላህ ይሰልመክ። እንኳዕ ደሓን መጻኻ ሸኽ መሓመድ። እንኳዕ ደሓን ጸናሕኩም። ኣላህ أهلا ይሰልመክ። وسهلا بكم. እታ ኣርእስቲ ምናልባት ኣቐድም ኣቢልና ብዛዕባ ናይ ፊትና ጉዳይ፣ ፊትና እንታይ ምዃኑ ብእስልምና ኣረኣእያ፣ ፊትና ክበሃል ከሎ ወይ ፈተነ፣ ኣላሁ ስብሓን ወተዓላ ብሕማቕን ብጽቡቕን ይፍትነካ እዩ። ስለዚ ፊትና ክበሃል ከሎ ሓፈሻዊ ትሕዝትኡ ኣብ እስልምና እንታይ እዩ? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ ኣብ ዝተፈላለየ ኩርናዓት ዓለም ዘለኹም፣ ሰላሙ ላሂ ዓለይኩም ወረሕመቱሁ ወበረካቱ። እምበኣከስ ብዛዕባ ናይ በርናመጅና ሎማዓንቲ ብዛዕባ ናይ ኣልፊትና። ኣልፊትና ክበሃል ከሎ እንድሕር ዝተፈላለየ ሰባት እንድሕር ሓቲትካዮም እንታይ ማለት ፊትና ተኢልካዮም፣ እንታይ እዮም ዝብሉኻ? ምልኻዕ ማለት እዮም ዝብሉኻ። ኣብ መንጎ ሰብ ምልኻዕ ፊትና ይበሃል ይብሉኻ። እዚ ሓደ ጭላፍ ክኸውን ይኽእል እዩ። ግን ከምቲ ኣዋዳድቓ ናይ ኣብ ቁርኣን ረብል ዓለሚን ደስፈሮ፣ ዝተፈላለየ ተኣሽሙ ትርጉም ኣው ማዕና ኣለዎ። ቀንዲ እታ ቃል ፊትና ኣው ፊተን ኣው ማደት ፈተና ትብል ዘላ፣ እዚኣ ኣብቲ ቋንቋ ዓረብ፣ ቋንቋ ዓረብ እንታይ ትበሃል? መርመራ፣ እኽትባር ወብትላእ እዩ ዝበሃል። ፈተነ ማለት እዩ። ፈተነ ማለት እዩ። ሪኢኻ ኣለኻ? እወ። እዚ ቀንዲ መበገሲ ናቱ። ስለዚ ኢልካ፣ "ወነብሉኩም ብሸሪ ወልኸይሪ ፊትነተን ወኢለይና ቱርጃዑን።" ፊትነተን እብትላእን፣ እወ። ያኒ እኽትባርን፣ እወ፣ ብጽቡቕን ንመርመራ ብሕማቕን። ትምርመሩ ኣለኹም ብኡ ማለት እዩ። ብጽቡቕን ብሕማቕን። ብጽቡቕን ብሕማቕን። ንሕና ኣቐዲምና እዚ ጉዳይ እዚ ይምክን ብዝተፈላለየ ግዜ ደጋጊምና ነርና። ንሕና ክርድኣና ዘሎ ሓንቲ ነገር ትርድኣና ዘላ ኣብዚ ኣዱንያ ዘለናዮ ንሕና፣ ንኽትነዓም፣ እወ። ንዘለኣለም ክትነዓም ወይ ንሕማቕ ናብራ ክትቅመጥ ኣይኮነን ረብል ዓለሚን ኣውሪድና ኣሎ። ኩሉ ኩነታት ዝረኽበና ኣብዚ ዱንያ እዚ ነዚ ጉዳይ እዚ እዩ። ነዚ ጠቕላላ እዚ ኣዱንያ ፊትና፣ ያኒ እኽትባር ወብትላእ። ብዝተፈላለየ ዓይነት ረብል ዓለሚን የመርምረና ኣሎ። ሓንሳ ሓንሳ ብጽቡቕ የመርምረና፣ ሓንሳ ሓንሳ ብሕማቕ የመርምረና። ብልኸይር ወብሸር። ሪኢኻ ኣለኻ? እዋ። ሕጂ ገሊኡ ሰብ እንታይ እዩ ዝመስለካ ይገርሞ፣ ብኸይር ዶኒ ፊትና ኣሎ እዩ ወይ እኽትባር ኣሎ እዩ? እወ፣ ጠብዓን ኣሎ። ረብል ዓለሚን። ቅድሚ ናብተን ኸይር ሸር ምእታውና ሸኽ መሓመድ፣ ምናልባት ኣብ ክልተ ዶ ክንፈልዮ ንኽእል? ንኣብነት ሕጂ እዚ ፊትና እዚ ብኣላህ ዝመጽእ ፊትና፣ ነቲ ባሮት ናቶም ዝፍትነሉ ብኣላህ ዝመጽእ እዩ እዚ። ሓደ እዚ ክንብሎ። ካልኣይ ፊትና ምናልባት ፈተነ ኣብ መንጎ ክልተ ሰባት ሰብ ዘባእስ እወ፣ እዚ ዝፍትን። መኮን ሕጂ ኣብ ከምዚ ዶ ክንፈልዮ? ኣቐዲምና፣ ያ ጀማዓት ልኸይር፣ ቀንዲ መበገሲ ናይዛ ቃል እዚኣ ኣብቲ ንሕና ንጥቀመሉ ኣይኮነን። እወ። ክንፈልጥ ዘለና። እቲ ነሚማ እዩ ዝበሃል። ኣይዋ። ሪኢኻ ኣለኻ? እወ። ላኪን ቀንዲ ናይዛ ቃል እዚኣ መበገሲት እዚ ቀንዲ እኽትባር ወብትላእ ማለት እዩ። እወ። እዚ ጠብዓን ኣነ በስ ሓንቲ መጠንቀቕታ ከጠንቀቕ ደልየ ዘለኹ፣ ንሕና ኣብዚ ዱንያ እዚ ረብል ዓለሚን ኣውሪድና ዘሎ፣ ኣስተሪሕኻ ክትድቅስ፣ ክትበልዕ ክትሰቲ ኣይኮነን። እወ። ዝተፈላለየ፣ ስለዚ እንድሕር ኣስተውዒልካ ካብ ትውለድ ክሳብ ትመውት ዝተፈላለየ ዓይነት ናብራ ኢኻ ትናበር። እወ። ሓንሳ ሓንሳ ትልዕል፣ ሓንሳ ሓንሳ ትትሕት፣ ሓንሳ ሓንሳ ገርጨውጨው ትብል፣ ሓንሳ እስትቕራር ትረክብ፣ ሓንሳ እወ። ስለዚ፣ ያኒ ሕማቕ ቀጻሊ የለን፣ እወ። ጽቡቕ ቀጻሊ ድማ የለን። እወ። ሕጂ ዝገርመካ፣ ኣብ ገለገለ ሰባት ሎማዓንቲ ዕድመ ገይሮም መርዓ ኣመርዕዮም ምሸት ሓደ ካብቶም ስድራ ቤት ይመውት። ከመይ ይርዳእካ እዚ? እዚ እክትባር እዩ። በዚ ብኸይር ኣብተሊካ ኣኽተቢርካ ስብሓን ወተዓላ፣ ናይ ምሸት ድማ ብሸር ኣኽተቢርካ፣ ብሕማቕ ነገር ኣመርሚርካ ኣኽተቢርካ ማለት እዩ። ከምኡ እዩ እቲ ቀንዲ ኩሉ ነገር ኩሉ ይትንክፈካ እዩ ማለት እዩ። እቲ ኸይርን እቲ ሸርን ኩሉ ይትንክፈካ እዩ። ንወዲ ሰብ ኩሉ ዘለናዮ ኩነታት ካብ ፅንፅያ ንእሽተይ ጀሚርካ ክሳብ ዝዓበየ ነገር ርኢኻ ኩሉ እክትባር እዩ። ኩሉ እክትባር እዩ። ወኩሉ ሰብ ከ ይኽተበር ዶ? ያኒ ማለት ሕጂ ንኣብነት ደረጃታት ናይ የለን፣ የለን። ሓታ الأنبياء ولا ኩሉ ملوك أشد፣ ስለ ሰይድና መሓመድ ዓለይሂ ሰላም እንታይ ኢሎምና? أشد الناس بلاء الأنبياء ثم الأمثل فالأمثل። ያኒ እቶም ቀንዲ እታሽሙ መርመራ ዝረኽቡ እሶም الأنبياء እዮም። እቲ النبوة والرسالة ቀንዲ ብቐንድሱ እሱ እክትባር እዩ። ቀሊል ኣይኮነን። ንሕና እንታይ እዩ ዝመስለና? ከምዚ ሸረፍ ተሰኪሞም ዘለዉ ቸቸ እንዳበሉ ዝኸዱ ከምኡ እዩ ዝመስለና። ኣይኮነን። ዓብዪ ዓብዪ ሓላፍነት እዮም ተሰኪሞም። يا أيها المزمل قم الليل إلا قليلا ኢልካ፣ نصفه أو انقص منه قليلا أو زد عليه ورتل القرآن ترتيلا إنا سنلقي عليك قولا ثقيلا። ስለዚ ሰይድና መሓመድ ዓለይሂ ሰላቱ ወሰላም እቲ መጀመርታ ጅብሪል ዓለይሂ ሰላቱ ወሰላም ጎቢጡ እቲ ናይ መርመራ ምስ ገበረሉ፣ ምስ ኣረድኦ፣ اقرأ باسم ربك الذي خلق ምስ በሎ፣ ድቃስ ካብኡ ሽዑ ኻላስ የለን። ያኑ ዓቢ ሓላፍነት ናይ መን ተሰኪሙ ኣሎ? ኡማ ካሚላ ሓላፍነት ናታ ተሰኪሙ ኣሎ። ስለዚ እቲ መርመራ ስኒ ብዝተፈላለየ ዓይነት እዩ። ድሓር ጣዖታት ዝነበሩ ሰባት፣ ብዙሕ ጣዖት ዘምልኹ ዝነበሩ፣ ሃንደበት መፂኻ ንሓደ ኣላህ ጥራሕ እመኑ፣ እዚ ኩሉ ኣይጠቕመኩምን እዩ ክትብሎም ከለኻ፣ ኣባኻ ዘብፅሕዎ ጉድኣታት ፍትና ዓበይቲ ኣሽሙ ኩሉ እዮም። ኩሉ ሊኣኑ እንታይ ቀሊል ነገር ኣይኮነን። እቲ ንመፂኻ ሓድሽ ነገር ደይለመድዎ፣ ደይደልይዎ መፂኻ ክትዛረብ ከሎ፣ ኣንጻር ናቶም እሱ ማለት እዩ። ብገዛእ ርእሱ፣ እዚ ብገዛእ ርእሱ ከምኡ ኢልካ ክትዛረቦ ከቢድ እዩ፣ ፊትና እዩ። ኣንጻር ናቶም ስለ ዝኾነ። እወ፣ ሕጂ መፂኻ ስኒ እዚ ጣዖት ብሎ ዘሎ ኩሉ ቦህታን እዩ ክትብሎም ከለኻ ቀሊል ኣይኮነን። ግን እቲ መልእኽቲ ጥብዓን ክንርዳእና ዘለዎ፣ ረብል ዓለሚን ክመርፅ ከሎ፣ وربك يخلق ما يشاء ويختار። ርኢኻ ኣለኻ? እወ፣ ይመርፅ እዩ። ስለዚ ነቶም ዝሓርዮም ብቑዓት ዝኾኑ ሰባት እዩ ዝሓርዮም። ካብ ሰይድና ኣደም ጀሚርካ ብሰይድና መሓመድ ዓለይሂ ሰላም ኩሎም ብቑዓት እዮም። ስለዚ ንሰይድና መሓመድ ዓለይሂ ሰላቱ ወሰላም ቅድሚ ነዚ ሓላፍነት ምስካሙ ረብል ዓለሚን ቀራሪብዎ እዩ፣ ሃይእዎ እዩ። እንታይ ማለት እዩ? ሳድቅ፣ ኣሚን፣ ሰቡር፣ ነዚ ሃለየ ተለየ ኣይቀርብን እዩ ነይሩ። ኩሉ እዚታት ተቐሪቡ ስለ ዝፀንሐ እቲ መስኡልያ፣ እቲ ሓላፍነት ድማ ኣሰኪምዎ። ከምኡ ኢሎም ቀፂሎም። ስለዚ ንሕና እንታይ ኢና ንብል? እቲ ጉዳይ ናይ ፊትና በዚ ኢኻ ትጅምር። ግን እዚ ፊትና ትብሎ ዘለኻ እዚ ሕጂ እቲ ማዕና ናይ ኩሉ ሰብ ዝጠቕሶ ዘሎ፣ ሃል ክኣቱ ክእል እዩ? ክኣቱ ክእል እዩ። ሕጂ እንታይ ኣብሉኻ ምስለካ ዑለማ? ኣልፊትና ሓዊ እያ። እቲ ዕንጨይቲ ናታ ከ እንታይ እዩ? ኣነሚማ። እታ ብገዛእ ርእሳ እታ ፊትና ሓዊ እያ። ሕጂ ንድሕር ከተብላ ክትኣጉዳ ደሊኻ፣ እታ ኣሽሙ ትገብረላ፣ እዚ ዕንጨይቲ ትገብረላ። እቲ ዕንጨይቲ ናታ ኣነሚማ። ከድካ ሽዑ ተባጻጽሕ። ትኣልም ዶኒ? ኣሊምካ ሽዑ፣ እቲ ዝኣለምካዮ ካይብል፣ ካይጠፍእ ምእንታ፣ ዕንጨይቲ ትገብረሉ፣ ብነሚማ ጌርካ ተላኽዕ ሽዑ። የንበድብዶ ማለት እዩ። እወ፣ ከምኡ ጌርካ ተንበድብዶ ማለት እዩ። ሱብሓነላህ። ስለዚ እቲ ጉዳይና ቀንዲ ከም ዝተረዳእና ሎማዓንቲ ኣብዛ ጉዳይ እዚኣ እያ። ሕጂ ንሕና ብነሚማ ወብፍትና ጌርና ክንጥቀም ንኽእል ኢና ማለት እዩ። ዳኢመን ወኣበደን፣ ዳኢመን ወኣበደን ወዲ ሰብ ዳኢመን ናይ ኼር ኣሕላፊ ኣመሓላፊ ክኸውን ኣለዎ። ካብ ሕማቕ ተኣሽሙ ጉዳይ ክርሕቕ ኣለዎ። ጠብዓን ኣብዚ ከምዚታት ክንደይ ፈተነ ኣሎ። እንታይ ማለት እዩ ዘረባ እዚ? ሕጂ ርኢኻ፣ እወ፣ ከይድካ ንሰብ ከተላኽዕ እዚ ጽቡቕ ኣይኮነን። ወላ ሓቂ እንዳሰማዕካ ከለኻ ከተላኽዕ ጽቡቕ፣ ላኪን ኣብ ቤተ ፍርዲ ንድሕር ሓቲቶምኻ ኸ? ኣብ ቤተ ፍርዲ ክሓቱኻ ኣለዉ። ሕጂ እዚ ተኣሽሙ እዚ ሓቂ ናይዚ ሰብ እዚ ተገፊፉ ኣሎ። እዚ ዓሚፅዎ ኣሎ። ኣብዚ መፂኡ ኣነ ፊትና ክገብር ኣይደልን እየ ክትብል ዲኻ? ሕጂ ላ፣ ከምኡ ይበሃልን። ሕጂ ግዜ ናይ ሓቂ ምዝራብ እዩ። መፂኻ እቲ ዝረኣኻዮ፣ እቲ ትፈልጦ ብሓቂ ክኸውን ኣለዎ፣ ከምኡ ኢልካ ክትዛረብ ኣለካ። ላኪን ሓንሳ ሓንሳ ኣብ መንጎ ክልተ ሰብ ሓደ ሰብ ሕማቕ ተዛሪቡ፣ ሕማቕ ተዛሪቡ፣ ንፉላን ከምዚ ከምዚ ኢሉ ብሕማቕ ጠቒስዎ። ሕጂ ከይድካ ክተብፅሓሉ ከለኻ እንታይ ኢኻ ትደሊ ኣለኻ ሕጂ? እንታይ ኢኻ ትደሊ? ሓቂ ክወስድ? ላ። ሕጂ ካብቲ ሓቂ ምውሳድ ዝለዓለ ጠቕሚ ስለ ዘሎ መልሓስካ እንታይ እዩ ጠቕሚ እቲ ኣብ መንጎኦም ተኣሽሙ ከይኣቱ ምእንታን፣ ሓዊ ከይእጎድ ምእንታን። ስለዚ ሱቕ ትብል ኣለካ። ባእሲ ከይኣቱ። ባእሲ ከይኣቱ። ስለዚ እቲ ፊትና ከምዚ ዝኣመሰለ ጉዳይ ክኸውን ኣሎ። ኣማ ኣብቲ ናይ ሓቂ ምዝራብ፣ ኣብ ሓቂ ምዝራብ ክትዛረብ ኣለካ። ወላ እንሻኣላ ክሳድካ ክትቁረፅ ተኾነት ከምኡ ክኸውን ኣለዎ ንብል። ጠይብ፣ ኣብዛ ናይ ፊትና ቁሩብ እንተገለፅናያ ፅቡቕ መስለኒ። ምናልባት እዛ ሕጂ ናይ ፊትና ማለት ሰባት ኣብ ዝተፈላለየ ሕጂ ንርኢ ኣለና። ብፍላይ ድማ ኣብዚ ቲክቶክ ድዩ ገለ ድዩ ሕብረተሰብ ንሕብረተሰብ ናይ ምብኣስ፣ ህዝቢ ንህዝቢ ምብኣስ፣ ሃገር ንሃገር ምብኣስ፣ ከምዚ ጥራሕ ዝገብሩ ሰባት ኣለዉ። ከምዚ ስኒ ደቂሶም ዘይሓድሩ ወይ ከዓ እሱ ምግቦም ዝኾነ ሰባት ኣለዉ። ብሓፈሽኡ ከምዚ ንሪኦ ዘለና ማለት እዩ። ሀል እዚ ሕጂ እንታይ ክንብሎ ንኽእል ማለት እዩ? ካብዚ እስኪ ምስቲ ናይ ዲን ኣነፃፂርና ከምዚ ዓይነት ዝገብሩ ሰባት ኣላህ ስብሓነ ወተዓላ ብምንታይ ገሊፅዎ? እዚ ናይ ዲን ጥራሕ ኣይኮነን ዘብሎ፣ ያኒ ደይፈትዎ። ሓታ ዓቕለኛ ሰብ ከማን እዚ ነገር ኣይሁን። ምንታይ? እንድሕር ሰብ ኣብ መንጎኦም ባእሲ ህውከት እንድሕር ኣሎ ኮይኑ ቅራር የለን። ኣስተሪሕካ ክትድቅስ ኣይትኽእልን ኢኻ። ወላ ብሓንጎልካ፣ ወላ ብሰውነትካ፣ ወላ ብገንዘብካ። ስለዚ ኣነ መፂአ ክዛረብ ከለኹ እዚ ክንጥንቀቕ ኣለና። እታ ቃል ዘውፅኣ ዘለኹ ኣነ ሓላፍነታ ናታ ክስከም ኣለኒ። ሓራይ ከምኡ ክብል ከለኹ ገና እታ ቃል ካይውፀኽዋ ከለኹ ክሓስበላ ኣለኒ ፅቡቅ ገይረ። እቲ ቃል ዘውፅኦ፣ እቲ ፊደላት ዘውፅኦ ወይ እቲ ከሊማት ዘውፅኦ ኣነ ንዕኡ ክመርፆ ኣለኒ። ሊኣኑ እዚ ቃል ዘውፅኦ እንድሕር ፊትና ከባርዕ እንድሕር ኮይኑ ኣብ መንጎ ሰብ ክውገድ ኣፈይ ክእክብ ኣለኒ። ኩሉ ዘረባ ተኣምነሉ ኣይኮነን ዝዝረብ። ኣሎ ተኣምነሉ ዘረባ ግን ምእንትን ኣብ ካልእ ካይንበፅሕ ኢልካ መልሓስካ ክትሕዝ ኣለካ። እዚ ንዓቕለኛ ሰብ ኢኻ ክትብሎ። እቲ ዓቕሊ ዘይብሉ ግን ኣይመምዮን እዩ እቲ ዘረባ። ስቕ ኢሉ ዝሃቦ ኣፉ እዩ ዝዛረብ፣ ደድልዮ እዩ ዝዛረብ። እቲ ዘሕዝነካ ድማ እቲ ሰብ ካብኡ ወሲዱ የንበድብደሉ። ናብ ኩሉ የመሓላልፎ። ካልእ መፂኡ፣ ሓደ መፂኡ ድማ ንዕኡ ምልሰሉ ኣሎ። ገሊኡ ዝዛረብ ሰብ ግልፅ ክትብሎ ይብልካን። ሊኣኑ ግልፅ ተልካዮ እቲ ነገር እንዳበዝሐ እንዳበርትዐ ይኸይድ። እሱ እውን እንዳገደደ ኸይድ። ከም ስርሑ ገይሩ ሕዞ እቲ ዓይነት ነገራት። እወ፣ ስለዚ ንሕና እንታይ ክንከውን ኣለና? ንሕና ቀደም ክትዛረብ ከለኻ ኣብ ገዛ ኮንካ ምስ ኣሕዋትካ ወይ ምስ ሰብካ ወይ ምስ ኣዕሩኽትካ ትዛረብ፣ ወይ ኣብ ስራሕካ ኮንካ ትዛረብ። ሕጂ ላኪን ኣብዚኣ ወፂኻ ክትዛረብ ከለኻ ዳርጋ ዓለም ኩሉ እዩ ዝሰምዓካ፣ ናብ ኩሉ ዓለም ክበፅሕ ይኽእል እዩ። ናብ ክንደይ ሚልዮን ሰባት እዩ ዝበፅሕ። እወ፣ ከምኡ ስለ ዝኾነ ድማ እታ ቃል ተውፅኣ ክትጥንቀቐላ ኣለካ። ሕጂ ኣብ መንጎ ቀባኢል ስቕ ኢልካ ደየድሊ ምዝራብ ኣየድልይን እዩ። ንምንታይ ትዛረብ ኣለኻ? ሕጂ ከምዚ ኢሎሙና ከምዚ ኢልናዮም። ጠይብ፣ መን እዩ ክጥቀም ኣብ መጨረሽታ? ጠቕሚ ናይ መን እዩ? እዚ ጠቕሚ ዝጥቀመሉ ፀላኢኻ፣ ፀላኢኹም ክልቴኹም፣ ወዳሕራይ ሸይጣን እዩ ዝጥቀመሉ። ሊኣኑ ኩለማ ንሕና ኣቢልና ፋሕፋሕ ኢልና፣ ኩለማ ደኺምና፣ ኩለማ ፀላኢና ከጥቅዓና ብቐሊል ይኽእል ማለት እዩ። ስለዚ ንሕና እዚታት ኣርሒቕና ክንሓስበሉ ኣለና። ስቕ ኢልካ ተሃዊኽካ ኣፍካ ሂብካ ኢልካ ክትዛረብ የብልካን። ጠይብ፣ ክትጥንቀቕ ኣለካ። ኣብቲ ክብረታት ናይ ሰብ ዝዛረብ ሰብ ከ? ኣብ ክብረታት ናይ ሰብ፣ ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ ይኹን፣ ኣብ ክብረት ናይ፣ ምሻሎ ከም ኣዴታት፣ ከም ኣሕዋት፣ ከም ደቂ ኣንስትዮ መጠን ማለት እዩ። ኣብ ውሽጢ ነገራት ኣትዮም ዝዛረቡ ሰባት ኣለዉ፣ ሕማቕ ነገራት። ዋላሂ ንሕና፣ ሹፍ፣ ንሕና እስላም ብሸሪዓ እስላሚያ ስለ ንምራሕ ስለ ዝኾንና፣ እቲ ንዛረቦ ክንጥንቀቐሉ ኣለና። ስቕ ኢልና ዝሃበና ኣፍና ክንዛረብ የብልና። ገሊኡ ሰብ ኣብ ሸረፍ ናይ ሰብ ይዛረብ፣ ሰዋእን ሰብኣይ ወላ ሰበይቲ። ርኢኻ ኣለኻ? እዚኣ ከምዚ ኣመላ፣ እዞም ህዝቢ እዚኣቶም ከምዚ ይኣመኑ፣ ከምዚኦም ዝገብሩ፣ እዚአን እኳ ኩለን ብሽርሙጥና እየን ዘብላ፣ ገምታት ኢልካ ክዛረብ ካበይ ዘምፀኻዮ እዩ ዘረባ እዚ? ቀዳማይ ነገር ካበይ ኣምፂኻዮ? ካልኣይ፣ እዚ ዘረባ ዝዛረብ ዘለኻ ስኒ፣ ሕጂ ነዚአን ኣብቲ ክብሪ ናተን ስለ ተብለን ስለ ዘለኻ ስኒ፣ ረብል ዓለሚን ፅባሕ ንግሆ ክሕዘካ ከም ምዃኑ ክትፈልጥ ኣለካ። እዚ ንሕ ክትፈልጥ ድሕር ዘይክእል ኮንካ፣ ኣብ ታህሉካ ትኣትዋ ኣለኻ ማለት እዩ። ንሕና ዳኢመን ከነስተውዕሎ ዘለና፣ ፅባሕ ንግሆ ኣዴኻ ከምኡ እያ ተበለካ ኸ፣ ሓፍትኻ ከምኡ እዩ ተበለካ፣ ጓልካ ከምኡ እዩ ተበለካ፣ ክተብልን ኢኻ፣ ክተስተርሒን ኢኻ። ስለዚ ነቲ ሸረፍ ናይ ሰብ ክትሕልው ኣለካ። ሓንሳ ሓንሳ እንታይ ይብለካ? ፀላእትና እኒ ይብለካ። ወላ ፀላኢኻ ኹን። ፀላኢኻ ክኸውን ከሎ ብሓቂ ዳእልካ ክትዛረብ ትኽእል እምበረይ፣ ብደይ ሓቂ፣ ብሓሶት ጌርካ ክትዛረብ ኣይትኽእልን ኢኻ። ሕጂ ደይብሎም ከምዚኦም ክትብሎም ከለኻ ስኒ፣ ፅባሕ ንግሆ ክትሕተተሉ ኢኻ። ኢኻ ሰቱክተቡ ወዩስኣሉን ኢልካ። ያኒ እቲ ቃል ዝበሎስ ክፀሓፍ እዩ፣ ወክሕተተሉ እዮም። ሪኢኻ ኣለኻ? ስለዚ ንሕና ስኡልና ኣፍና ዝሃበና ኢልና ክንዛረብ የብልና። እዚኦም ከምዚ ፀላእትና እዮም። እዚኦም ኣስላም ኣይኮኑን። ኣስላም ይኹኑ፣ ኣስላም ኣይኹኑ፣ ፀላእትኻ ኾኑ፣ ፈተውትኻ ኾኑ፣ ወላ የጅሪመነኩም ሸነኣኑ ቀውሚን ዓላ ኣላ ተዕዲሉ፣ እዕዲሉ ሁወ ኣቅረቡ ሊተቅዋ። ስለዚ ንሕር ኣልቁርኣን ልከሪም ብሓቂ ንሕር ንቀርኦ ኮይንና፣ ኣልቁርኣን ልከሪም ኩሉ ነዚ ነገር እዚ የረጋግፀልና ኣሎ። ንድኾነ ነገር ክዝክረሎም ከሎ እቲ ፅቡቕ ናቶምን እቲ ሕማቕ ናቶምን እዩ ዝጠቕሰልካ። ላኪን በጎግ ኣቢልካ ኣምፂኻ ደይብሎም ከምዚኦም ክትብሎም ከለኻ፣ እዚ ብሓቂ ፅቡቕ ኣይኮነን። ኣብ ሸሪዓ ልእስላሚያ ሕጂ ንሓንቲ ጓል ኣንስተይቲ ደይብላ ኣብ ሸረፋ ክተብላ ከለኻ፣ ኣርባዕተ ምስክር ኣምፅኡ እዩ ዝብለካ። ኣርባዕተ ምስክር ንሕ ደየምፃኻ፣ 80 ጀልዳ ትጅለጥ። ብምዝራብካ ጥራሕ ከምኡ። እወ፣ ሊኣኑ ክብሪ ናይ ሰብ ኢኻ ትገፍፍ ዘለኻ። ስለዚ ስትና ዓኢሻ ረዲየላሁ ዓንሃ፣ ከምኡ ኢሎም በዓል ሓምና ብንቲ ጃሕሽ ረዲየላሁ ዓንሃ፣ ሓሳን ብን ሳብት ወገይሮም ከምኡ ኢሎም ዝተዛረቡ፣ ሰይድና መሓመድ ኣቃመ ዓለይሂም ሓድ ኣልቀዝፍ። ኣልቀዝፍ እዩ ዝበሃል። ስለዚ ንሕና ቃልና ክንዛረብ ከለና ከምዚ ኢልና እቲ ጥራሕ ናይቲ ሰብ ክብሪ ናቱ ንገፎ ጥራሕ ኣይኮነን። እቲ ፊትና ነልዕሎ ዘለና ምስኡ ድማ ካብኡ ዝገደደ እዩ። ሊኣኑ ንስኻ ከምኡ ኢልካ ተዛሪብካ ሕጂ ሓደ ካብቶም ሰብ ተዛሪብካሎም ዘለኻ መፂኡ ድማ ንዓኻ ነተን ኣንስትኻን ድዋዕዋዕ የብለኩም። ጠይብ፣ ፈኒሃያ ኣብ መጨረሻ ናበይ ኢና ክንበፅሕ? ብደይ ድሊ ዘረባ። ሓታ ለው ቀደረ ኣላህ እኑ እዛ ሰብ እዚኣ ሓንቲ ሰበይቲ ከምኡ ርኢኻ ኣላ። ሀል ምን الحقيقة፣ ያኒ ካብቲ ሓቂ መፂኻ ከምዚ እዛ ጓል እዚኣ ከምዚ ገይራ ኢልካ ክትዛረብ ሓቂ ድዩ እዚ? ኣይድልይን እዩ። ኣይድልይን እዩ። ዳኢመን እዚ ጉዳይ እዚ ብዛዕባ ናይ ክብሪ ጉዳይ ኣብ ሸሪዓ ልእስላሚያ ተርኢናዮ፣ ካይወፅእ፣ ካይዝርጋሕ፣ ዳኢመን ሸሪዓ ልእስላሚያ የጥንቀቕ እዩ። ስለዚ ኣብ ናይ ዚና ጉዳይ መፅዩ እዚኣ ክትዘኒ ርእያ። ሙምኪን ርእይዋ ክኸውን ይኽእል እዩ። ርኢኻ ኣለኻ? ኣነ ካልእ ካይመስለካ። ርእይዋ ክኸውን ይኽእል እዩ። ግን መፂኡ ክዛረብ ከሎ፣ ኣሃ፣ ምእንትን ኩሉ ኣፉ ዝሃቦ ካይዛረብ ምእንታን ኣርባዕተ ምስክር ክተምፅእ ኣለካ ኢልዎ። ወቶም ኣርባዕተ ምስክር ድማ እቲ ምስክር ናቱ ዝተጠባበቐ ክኸውን ኣለዎ። እንድሕር ሓንቲ ሓደ ካብኣቶም እንድሕር ቀይርዋ ወይ ካልእ ሂቡ፣ ኣርባዕቲኦም ይጅለጡ፣ እሱ ከማን ይጅለጥ። ስለዚ ኣልሙጊራ ብን ሹዕባ ረዲየላሁ ዐንሁ ኣዕተቅድ ከምኡ ገይሩ ሪኡ ኸውን፣ ሽሁድ ኣምፂኡ፣ ግን ምስ ተቃየረ ሰይድና ዑመር ጀሊጥዎም ኢሉ፣ ሃذا الشرع። ንምንታይ እዩ እዚ ኩሉ እዚ? ምእንትን እቲ ዘረባ ናይዚ ጉዳይ ናይ ክብሪ ካይስፋሕፋሕ። ስቕ ኢሉ ሰብ ከይዛረብ። እወ፣ ስለዚ ተጠንቀቕ። ከምኣ ካይበልካ ከለኻ፣ ከምኣ ኢልካ ክትዛረብ ከለኻ፣ ከምዚ ኣላ፣ ተጠንቀቕ። ሕጂ ኣብ ናይ ሰብኣይ ምስ ሰበይቱ ኣብኡ ምስ ኣተዉ፣ ሕጂ ሓደ ሰብኣይ ኢለዎ ንሰይድና መሓመድ ዓለይሂ ሰላም፣ ያ ረሱላላህ፣ ሰበይተይ ኣብ ቅድሚ ዓይነይ ከምኡ ክትገብር እያ ስኒ፣ እንታይ ክገብር እየ ኢልዎ። ሰይድና መሓመድ ዓለይሂ ሰላም ፍርዲ ስለ ዘይወረደ ሱቕ ኢሎም። ዳሕራይ ድሕሪ ክልተ ሰለስተ ምሕታት ቁርኣን ወሪዱ። ኣብ መንጎ ሰብኣይን ሰበይትን ዝግበር ጉዳይ ኣሎ። እንድሕር ኣብ መፂኡ ጠቂምዋ ከምዚ ገይራ ኢላ ኢልዋ፣ እንታይ፣ ኣክንዲ ኣርባዕተ ምስክር ኣርባዕተ ሻዕ ይምሕል። ኣብቲ ሓሙሸይቲ፣ أن لعنة الله عليه إن كان من الكاذبين። እቲ ሓሙሸይቲ ንነብሱ ከምኡ ብል። ንነብሱ ይልዕና። ነብሱ ይልዕና። ሰበይቲ ድማ ويدرأ عنها العذاب ኢልካ። እንድሕር ካብቲ ተኣሽሙ ክትገላገል ደልያ تشهد أربع شهادات፣ ኣርባዕተ ሻዕ ትምሕል። እኑ እዚ ዝብሎ ዘሎ ሓሶት እዩ። والخامسة أن غضب الله عليها إن كان من الصادقين። እንድሕር ከምኡ ኮይኑ በፂሖም ከ ሽዑ ኣብ መንጎኦም እቲ ቃዲ የፈላልዮም። ኒሃእየን ድሕሪ ሕጂ ምርካብ ዘይብሉ። ንምንታይ እዚ ኩሉ ጉዳይ ምስ ሰብኣይ ከምኡ ገይርዎ ዘሎ? ርኢኻ الحكمة ረእይ። لأنه ሰብኣይ ኣብ ውሻጠ ገዝኡ ኣቱ ስለ ዝኾነ፣ ኣብ ውሻጠ ናይ ሰበይቱ ይፈልጥ ስለ ዝኾነ፣ ክሪኣ ይኽእል ስለ ዝኾነ ከምዚ ገይሩ ኣሎ። ላኪን ካልእ ማንም ሰብ ከምኡ ኢልካ ዘረባ የለን። ማንም ሰብ ኣርባዕተ ምስክር የምፅእ፣ እንድሕር ደይኮነ ድማ 80 ጀልዳ ይኸትከት ማለት። ስለዚ ኣብ ሸረፍ ናይ ሰብ ክንዛረብ የብልናን። እዚ ዓቢ ፊትና እዩ። እዚኦም ከምዚኦም እዞም ከም ዝኣመሰሉ ሰባት ስኒ ኣንስቶም ሲ ከምዚ ኣመለን ኢልካ ከምኡ ኢልካ ይዝረብን እዩ። ኣሻይሕ ዝኾነ ኣንስቲ ስኒ ኩለን ከምኡ ጌርካ ለኪምካየን لا يجوز። ሕብረተሰብ ብኩሉ እምበረ። ብሕብረተሰብ ክትልክም የብልካ። ኣደብ ክትገብር ኣለካ። ወላ እውን ከም ዝበልናዮ፣ ወላ እውን እንድሕር ርኢኻ ኾንካ ክትሰትሮ ደኣልካ ዝግባእ እምበረ፣ ሓታ ንኻልእ ኹን ክትሰትር፣ እዚ ተዛሪብካ ስኒ መን እዩ ከንጨብጭበልካ? መን እዩ ክሕጎሰልካ? እቲ ጸላኢኻ ስለ ፊትና ስለ ትገብር ዘለኻ እሱ እዩ ክሕጎስ። ሸይጣን ድማ ክሕጎስ እዩ። ግን ከም ግቡእ ንሕና እዚ ከምዚ ዝኣመሰለ ጉዳይ ከነላዕል የብልናን። ኣብ መንጎ ህዝብታት ነንሕድሕድና ብእምኒ ወንጨፍ ጌርና ክንጻፋዕ የብልናን። ኩሉ ትዕግስቲ ክገብር ኣለዎ። ክብሪ ናይ ሰብ ትሕሉ፣ ክብርኻ ሕልውልካ፣ ኣዱንያ ብሰላም ትሓልፍ። በጀካ እዚ ግን እዚ ፊትና እዩ። ብሕልፊ ኣብ ቲክቶክ ሕጂ ዝረኣይ ዘሎ ሕማቕ ፊትና እዩ ዝካየድ ዘሎ። መልሓስና ክንኣክብ ኣለና፣ ክንዕገስ ኣለና። ንሕና እዚ ሰብ እዚ ድኾነ ኹን ወዲ ሰብ ስለ ዝኾነ፣ ولقد كرمنا بني آدم ስለ ዝኾነ፣ ንሕና ከነኽብሮ ኣለና። ወዲ ሰብ ስለ ዝኾነ። ካብኡ ዝለዓለ ንሕና ደእቶ የብልናን ምስኡ። ተጋግዩ ንዑ ተዓገስ ንብሎ። ኣነ ሕጂ መሰለን ሓደ ወፂኡ ደየድሊ ይዛሪቡ። ኣክንዲ ኣነ ንዓኻን ደቂ ሓወቦኻን ስድራ ቤትካን ሕብረተሰብካን ኣክንዲ ዝብሎ ንዑ እየ ዝምልሰሉ። ዓገብ ትብሎ ንዑ። እወ፣ ነታ ቃል ዝበላ ዓገብ፣ እዚ ትብሎ ዘለኻ ጌጋ እዩ፣ ማስረጃ ከምዚ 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 ዝኣመሰለ ኢልካ ትምልሰሉ። ኣማ ክተጋፍሕ፣ ድሕሪ ኣጋፊሕካ ደኣኒ ተብሎ ተባላሽዎ እንዲኻ ዘለኻ። ስለዚ ዳኢመን ያ ጀማዓ ኣነ ሓሪቐ ኢለ፣ ሓሪቐ ሕጂ ርኤ ኣብ ታሽሙ ኣብ ቲክቶክ ርኤ መሰለን ወይ ኣብ ድኾነ ርኤ ሓሪቐ ኢለ ኣፈይ ዝሃበኒ ክዛረብ ይብለኝ። ሽዑ ሸይጣን እዩ ተመሊክኒ ዘሎ። ተረዲእካ ኣሎ? ግን ዝሓል ህድእ በል፣ እቲ ዘረባ ክልተ ሻዕ ሰለስተ ሻዕ ደጋግሞ ስምዓዮ። እቲ ደድሊ ኣመላልሳ ክትምልስ ደሊኻ ትመልስ። ብትዕግስቲ ብኣደብ ጌርካ ትምልስ። ፍልጠት ደረጃ ጌርካ። ኣየ፣ ኣብ መስኡልካ ድሃበካ ሽዑ እንድሕር ከምኡ ጌርካ ነቲ ፊትና ተንበድብደሉ ኣለኻ ማለት እዩ። ከምኡ ኢና ንብል። والله أعلم። بارك الله فيك። ጠይብ፣ እዚ ፊትና እዚ ርኢናዮ ብሓደ ወገን እቲ ሰብ ኣብ ነንሕድሕዱ ሓደ ሰብ ክዘንበድብዱ ከም ዝበልካዮ ፊትናታት ኣትዮም ሕብረተሰብ ንሕብረተሰብ፣ ቤተሰብ ንቤተሰብ፣ ስድራ ቤት፣ ሰብኣይ ምስ ሰበይቲ ዘላኽዑ ሰባት ኣለዉ። እዚኦም ናታቶም ፊትና ዝገብርዎ ማለት እዩ ኣብቲ ሕብረተሰብ። ግን ኣብቲ ናይ ሕጂ ናይ መጀመርያ እንድሕር ተመሊስና ሸኽ መሓመድ፣ ኣላህ ስብሓነሁ ወተዓላ ብፅቡቕን ብሕማቕን ይፍትነካ እዩ ዝብል ብኸመይ መልክዕ እዩ ኣላህ ስብሓነሁ ወተዓላ ዝፍትነካ? እወ፣ እቲ ቀንዲ መበገሲ ናይዚ ጉዳይ እዚ፣ ረብል ዓለሚን ስብሓነሁ ወተዓላ ኣነ ከም ዝበልክዎ እዚ ዘረባ እዚ ከንስተውዕሉ ኣለና። ንሕና ኣብዚ ዱንያ ዘለናዮ ረብል ዓለሚን ንኽፍትነና፣ ንኽትባር፣ ከኽትበረና፣ ከመርምረና ኢሉ እዩ ኣውሪድና ዘሎ ኣብዚ ዱንያ። ንሕና ሰፈርና ኣብዚ ዱንያ ኣይኮነን። ንሕና ሰፈርና ኣብ ጀና እዩ። ግን ኣውሪድና ዘሎ ሕጂ ናብዚ للاختبار والابتلاء የውሪድና ኣሎ። ሕራይ፣ እቲ ሰብ ዳኢመን መፍሁም ናቱ እንታይ እዩ ዝብል? እቲ እኽትባር ወብትላእ ሲ ዳኢመን ብሸር። ሰብ ሞተካ፣ ገንዘብካ ይጠፍኣካ፣ ውላድካ ገለ ኸውን፣ ጥዕናኻ ገለ ትኸውን፣ ትሓምም፣ ገለ ዕንቅፋት ትረክብ፣ ትሓምም፣ ዝኾነ ዝተፈላለየ ከምኡ ጥራሕ ኮይኑ ይስምዓና። ንሕና እወ እብትላእ እንድዩ እዩ ዝብለካ። ግን እቲ ዓቢ ሳሕታ ንስሕቶ እኑ እሱ ጥራሕ ኣይኮነን እቲ እብትላእ። ኣውላድካ ማሻኣላህ ኣርባዕተ፣ ሓሙሽተ፣ ሽዱሽተ፣ 10 ጎቢዞም ተማሂሮም፣ እዚ መርመራ እዩ። እስኻ ጥዕናኻ ማሻኣላህ ተባረከላህ ብጣዕሚ ጽቡቕ ኣለኻ፣ እዚ እኽትባር እዩ። ገንዘብ ቦሽቦሽ ኢሉ ኣብ ኢድካ፣ እዚ እኽትባር እዩ። ኩሉ ኩነታትካ ጠጢሕካ ትኸይድ ዘለኻ፣ ኩሉ እዚ እኽትባር እዩ። እንታይ እዩ እኽትባር ተበልካኒ? እዋ ኣነ ብጥዕናይ ክኾን ከለኹ ጥዕና ስለ ዘለኒ፣ ቅልፅም ስለ ዘለኒ፣ እንደኾነ ሰብ ከይደ ፋዕ ከብሎ የብለይን። ንሰብ ክዕምፅ የብለይን። እንታይ ደኣ ክገብር ኣለኒ? በቲ ኒዕማ ዝሃበኒ ረብል ዓለሚን ኣብቲ ኼር፣ ኣብቲ ፅቡቕ ጉዳይ ኣብኡ ከውዕሎ። ሕጂ ሓደ መስኪን ሪአዮ፣ ያኒ ዓቢ ሰብኣይ ዓቢ ሰከም ተሰኪሙ መስኪናይ ምኽኣል ስኢንዎ፣ ከይደ ኣነ ማሻኣላ ስለ ዝኾንኩ ኣልዒለሉ። እዚ ፅቡቕ፣ ኣብ ፅቡቕ መድረኽ ኣለኹ። ሓደ ተኣሽሙ መስኪን ضعيف ሪአዮ፣ ገለ ትንክፍ ኣቢሉኒ፣ ጉንዲ ዓይኑ ክፀፍዖ፣ እዚ ኣብ ጌጋ ይውዕል ኣለኹ ማለት እዩ። ገንዘብ ኣለኒ፣ ገንዘብ ማሻኣላ ባንኪ መሊኡ ኣሎ፣ ማኪና እንታይ ትመስል ኣለሃኒ። ሕጂ እንታይ ይገብር ኣነ? ከይደ ቁማር ዝፃወት፣ ከይደ መስተ ሰቲ፣ ከይደ ይዝሙ፣ ወልዕያዙ ቢላህ። እዚ ሕጂ እኽትባር እዩ። እቲ ገንዘብ እዚ፣ እቲ ሃብቲ ሂብካ ወይ ፀጋ ሂብካ ዘሎ፣ ንዕማ ሂብካ ዘሎስ ኣብ ሕማቕ ክተጥፍኦ ከለኻ ማለት እዩ። እወ፣ ሪኢኻ። እሞ እሱ እኮ እቲ መርመራ፣ እቲ እኽትባር እዚ እኮ እዩ። ሕጂ ኣነ እንታይ እዩ ዝብለካ ኣሎ ረብል ዓለሚን? ኣነ ሂበካ ኣለኹ ገንዘብ። ገንዘብ ሂበካ ኣለኹ። እንታይ ክትገብረሉ ኢኻ? እንድሕር መንገዲ ሒዝካሉ፣ እዚ ኣብ ፅቡቕ ኣለኻ ማለት እዩ። ተዓዊትካ። ግን እንድሕር ፀጋም እንድሕር ኣላጊስካ ግን ካብቲ ዝኣዘዘካ ረብል ዓለሚን ካብኡ ወፂኻ ኣላ ማለት እዩ። ሕጂ እንታይ ኢልካ? وفي أموالهم حق معلوم للسائل والمحروم ኢልካ። ሪኢኻ ኣለኻ? ሕጂ እንታይ ማለት እዚ? እዚ ዘካት ማለት እዩ። ጣለማ ገንዘብ ዘካት ዝግብኦ ኣለካ፣ ገሊኡ እንታይ ይብለካ? ያ ኣኺ፣ ኣይ፣ ክንደይ ተኣሽሙ ኣለና፣ ልቓሕ ኣለና፣ ገምታት ኢሉ መቕኔታ ገይሩ ይብሉ። እዚ ገንዘብ ሂብካ ዘሎ መን እዩ? እዚ ሂብካ ዘሎ ገንዘብ መን እዩ? ረብል ዓለሚን ደይኮነን? ረብል ዓለሚን ድማ ካብቲ ሂበካ ዘለኹ 2.5% ኣውፅእ ኢልካ። ወመዓስ መዓስ እዩ? ወርሒ ወርሒ ኣይኮነን፣ ዓመት ዓመት እዩ። ያኒ ኣብ 1000 25 ተኣሽሙ ሪያል ኣለዋ ማለት እዩ። ስለዚ እዚ እኽትባር እዩ። እቲ ሂብካ ዘሎ ኒዕማ ብሓዲ ዛቱ እኽትባር እዩ። ክትጥንቀቕ ኣለካ እንታይ ከም ትገብረሉ፣ ገንዘብካ እንታይ ከም ትገብረሉ፣ ጥዕናኻ እንታይ ከም ትገብረሉ፣ ውላድካ ከመይ ጌርካ ከም ትርብዮም፣ ከም ተዕብዮም፣ ኩሉ ኩነታትካ እቲ ፅቡቕ ትሪኦ ከመይ ጌርካ ከም ተብሎ እሱ ክንጥንቀቕ ኣለና። እወ ኣነ ኣልሓምዱሊላህ ወላ ሓንቲ ኩሉ ነገራተይ ፅቡቕ እዩ ዘለኹ። ፅቡቕ ስለ ዘለኻ ድማ ኣብቲ ፅቡቕ ናይ ረብል ዓለሚን ክትውዕል ኣለካ ማለት እዩ። እዚ ብሓፂሩ። ባረከላሁ ፊክ ሸኽ መሓመድ። ምናልባት ኣብ ቲክቶክ ዘለኹም ክትሓቱ ትደልዩ ሕቶታት ዘለኩም ክትስደዱለይ ከእትወኩም ይኽእል እየ ማለት እዩ። እንሻኣላ ሕቶ ዘለኩም፣ ዝሓለፈ ግዜ ሕቶታት ዘለዎም ከነስተናግድ ኢልና ነርና፣ ግን ኣጋጣሚ ብዝኾነ ምኽንያት እዛ ዝሓለፈት ኣይነበርናን ማለት እዩ። ሕጂ ግን እንሻኣላ ሸኽ ክምልሰልኩም፣ ዝኾነ ሕቶ ዘለኩም፣ ሃይማኖታዊ ሕቶኹም፣ ናይ ዲንኩም ኩነታት ትፈልጡ ክትሓቱ ትኽእሉ ኢኹም፣ ወይ ከዓ በዚ ሕጂ ንዛረቦ ዘለና ኣርእስቲ ማለት እዩ። ጠይብ፣ መን ኢኻ? ክትኣትዉ ከለኹም ኩሉ ግዜ ሚዩት ግበርዎ፣ እትው ምስ በልኩም ማለት እዩ። እንሻኣላ እተው፣ ግን ሚዩት ግበርዎ። ባረከላሁ ፊኩም። ሕቶ ዘለዎ ሰብ ክብል ይኽእል እዩ። ስለዚ ሸኽ መሓመድ፣ ሕጂ ብዚ ምናልባት እቲ ብሕማቕን ብፅቡቕን ኣላሁ ስብሓነሁ ወተዓላ እዚ ፈተና እዚ ንሱ እዩ ዝፍትነና ዘሎ ባዕሉ። ኣብዚ ፈተና እዚ ናይ ምውዳቕን ናይ ምሕላፍን ኣሎ ማለት እዩ። ናይ ግድን ኢና ናይ ምውዳቕን ምሕላፍን ኣሎ። እወ። ሀል እዛ ዱንያ እዚኣ፣ ኣዱንያ ኣስለን ኣላህ ስብሓነሁ ወተዓላ ከምፃና ከሎ ንፈተና ኢሉ እዩ ምፅእና፣ ወይ ከዓ ነቲ ኣብዚኣ ስኒ፣ ኣብዚኣ ከይዘራእና ኣብቲኣ ትመፅእ ዘላ ክንዓፅድ ኣይንኽእል ኢና ማለት እዩ። ስለዚ ብሓፈሽኡ እስልምና ሕጂ ነዚ ክሪኦ ከሎ ሓደ ሓደ ሰብ እንታይ ይብሎ መስለካ? እቲ ሓደ ሓደ ነገራት ከጋጥሞም ከሎ ወይ ካብ ናቶም ስንፍና ክመስሎም ይኽእል፣ ኣይፍተኑን እዮም ዘለዉ፣ ስንፍና ናቶም፣ ወይ ከዓ ንሳቶም ኣላህ ስብሓነሁ ወተዓላ ነዚ ክህቦም ከሎ እዚ ሓደ ነገር እዚ ፀሊእዎም ሕማም ሂብዎም ወይ ፀሊእዎም ከምዚ ገይርዎም ከምዚታት ኢሎም እውን ዝሓስቡ ሰባት ኣለዉ። ስለዚ ኣልፊትና ሀል በዚ ፊትና ዝመፅእዎ ሰብ ሰብር እንድሕር ገይሩ ከይዱ ንዕኡ ሀል ፅቡቕ ዶ? ጠብዓን እንታይ ዘሎ መስለካ? ኣብ ኩሉ ሰዋእን ኣብ ፅቡቕ ዋላ ኣብ ሕማቕ ሰብሪ ጌርካ ርኢኻ፣ ሰብሪ ኣብ ናይ ድኽነት፣ ኣብ ናይ ሕማም፣ ኣብ ናይ ጭንቀት ትገብሮ፣ ወሰብሪ ኣብ ናይ ኒዕማ ትገብሮ፣ ነናቱ ሰብሪ ኣለዎ። እቲ ኣብቲ ናይ ኒዕማ ኢልካ ኣሰብሩ ዓን መሓሪምላህ ይብለካ። ያኒ ኣብቲ ረብል ዓለሚን ዝኸልከሎ ኣብኡ ካይትውዕል። ገንዘብ ኩሉ ነገር ሂብካ። ንምንታይ ኢኹም ዝብለካ ዘሎ? ሊኣኑ ክእለት ስለ ዘለካ። ኣብቲ ከ እንታይ ኢልካ? ኣሰብሩ ዓን ኣቅዳሪላህ ኣልሙእሊማ። እቲ ቀደር ናይ ረብል ዓለሚን፣ ያኒ ኣሕማሚ ዝኾነ፣ ኣሰካሒ ዝኾነ፣ ኣብኡ ሰብሪ ምግባር። ሪኢኻ ኣለኻ? ስለዚ እቲ ወቲ ኩላቶም ኣብ መርመራ እዮም ዘለዉ። እቲ እንድሕር ኣንፀርፂሩ፣ ገሊኡ ሰብ ይገርመካ እዩ። ያ ረቢ፣ ንዓይ ጥራሕ ከም ዝትገብረኒ፣ ኣነ እንታይ ገይረካ? እንታይ ዝገበርኩ እየ ኣነ ኢሉ የንፀርፅር። ሕጂ እንታይ እዩ ዝገብር ዘሎ? ክልተ ሙሲባ ኣብ ርእሱ ኣውዲቕዎ ኣሎ ማለት እዩ። ሓደ እቲ ዘለዎ ሕማም ኮይኑ ካልእ ኮይኑ ኣሎ፣ ኣይለገሰን። ካልኣይ ድማ እቲ ምንፅርፃር ዓቕሊ ፅበት ድማ ወስኸሉ ኣሎ። ኣብዚ ጉዳይ እዚ እንታይ እዩ ከብለካ፣ ዘፍ ከብለካ ዝኽእል? ሰብሪ ምግባር። ኣልሓምዱሊላህ ኢልካ ትዕግስቲ ትገብር። ረብል ዓለሚን ክንደይ ዓመታት ኒዕማ ዝሃበኒ፣ ሕጂ ድማ ከምዚ ኣብል ኣልሓምዱሊላህ ምባል እዩ። المؤمن كله خير ትብል إن شاء الله. طبعا، طبعا، طبعا. وإن أصابه شر. المؤمن سواء ኣብ ተኣሽሙ ኣብ خير أو ፅቡቕ ረኺብዎ ወይ ሕማቕ ረኺብዎ ኣብ ኸይር እዩ። إن أصابته سراء شكر። ድሕሪ ኸይር ረኺብዎ ኣልሓምዱሊላህ ኢሉ ሽኩር ክበሃል ከሎ ብዝተፈላለየ ዓይነቱ፣ ሰዋእን ብመልሓሱ፣ ብልቡ፣ ብተግባሩ። እቲ ድማኒ وإن أصابته ضراء صبر። ሪኢኻ ኣለኻ? እዚ ስለዚ هو خير له يعني. ናም፣ እዚ ዓቢ ኸይሪ እዩ ኣልሙእሚን። ስለዚ ንሕና ንብል ኣለና ያ ጀማዓት ኣልኸይር፣ ቀጻሊ ኒዕማ የለን። ያኒ ዳኢመ ደዋም ዝቕጽል የለን። ቀጻሊ ጭንቀት ድማ የለን። ፈትራ፣ ዘመን ሙዓየን። ስለዚ እንድሕር ቁርብተይ ሕጂ ኣብቲ እንድሕር ዘኪርና፣ ክንደይ ነገራት ሓሊፍና፣ ክንደይ ኒዕማታት ሓሊፍና፣ ክንደይ ተኣሽሙ ጭንቀት ድማ ሓሊፍና። ግን ኣልሓምዱሊላህ ሓሊፉ። ደይሓልፍ ነገር የለን። ኣገዳሲ ጉዳይ ዘሎ ክንጥንቀቐሉ ዘለና፣ እታ ዓቢ ተኣሽሙ ሓፁር ዘሎ የውም ኣልቅያማ ንዑ ክንጥንቀቐሉ ኣለና። ኣብኡ ጠጠው ክንብል ከለና ኣብኡ ብሰላም ንሕለፍ ኢልካ ንዑ ክትሓስበሉ ኣለካ። ኣማ ናይ ኣዱንያ ሓላፊ እዩ። እንድሕር ኒዕማ ወሪድና ክንዕሽው የብልናን፣ ክዕሽወና የብሉን። ያኒ ክዕሽወና እንታይ ማለት እዩ? ኣነ ኻላስ ከማይ የለን ኢልካ ድዕድዕ ምባል። كلا إن الإنسان ليطغى أن رآه استغنى። ሽዑ ንረብል ዓለሚን ከማይ ገሊኡ ኣይደልን ይብለካ። ምሽ ከምኡ ኢሉ መልሓሱ ኣይብርስኒ፣ እቲ ተግባሩ ከምኡ መስል። ግን ረብል ዓለሚን ቋሕ ሰም እቲ ኩሉ ኒዕማ ዘሎ ኩሉ ከጥፍኦ ዝኽእል። ክድምስሶ ክእል እዩ ስብሓነ ወተዓላ። ከልግሶ ዝኽእል እዩ። እወ። እቲ ድማኒ እቲ ተኣሽሙ ዝወርደካ ዘሎ ቀጻሊ ኣይኮነን። ሰብሪ ግበር። فإن مع العسر يسرا، إن مع العسر يسرا. ኣብነታት ናይዚኦም ሲ ከም በዓል ፍርዖን ዶ ክንብሎም ንኽእል፣ ከም በዓል ቃሩን ሂቦም ዝነበረ ሃብቲ፣ ምልኪ ሂቦ ነይሩ ፈርዖን። ክንጠቕሶም ዶ ንኽእል? ኩሉ ኒዕማ ዘለዎ ሕማቕ ኣጠቓቕማ ትጠቀመሉ፣ እዚ ጉዳይ ንብሎ ዘለና እሱ እዩ። ንምንታይ? እቲ ዕሽነት፣ እንታይ እቲ ዕሽነት ምስለካ? እቲ ኣብ ኢደይ መፂኒ ዘሎ ስኒ ንምንታይ መፂኒ ከም ዘሎ ደይምፍላጥ፣ ምዕሻው። ሕጂ ቃሩን من قوم موسى እዩ። ያኒ ሓደ ካብኣቶም እዩ። ተቓሊሱ ተቓሊሱ ክንዲ ምንታይ ዝኸውን ሃብቲ ገይሩ። إن مفاتحه لتنوء بالعصبة أولي القوة። እቲ መኻዝን ናቱ፣ እቲ መፋቲሕ ናቱ ሸውዓተ ሰብ እዮም ዝስከምዎ ነይሩ ይብለካ። እንታይ ኢሉ? إنما أوتيته على علم عندي ኢልካ። እዚ ሕጂ ኣብ መርመራ ወዲቑ። ሪኢኻ ኣለኻ? ባዕለይ ዘምጻኽዎ እዩ። እወ፣ ኣነ እየ ዘምጻኽዎ። ብፍልጠተይ። እቲ ድማ أنا ربكم الأعلى ኢልዎ። ንግስነት ተሃቦስኒ ኣብ ላዕሊ ተሰቐለ መሲልዎ። أنا ربكم الأعلى ኢልዎ። ስብሓንላህ። እዚ ኩሉ ሪኢኻ ኣብቲ መርመራ ዘመርመሮም ረብል ዓለሚን ከብሉ ክሓልፉ ኣይከኣሉን። ኣብኡ ወዲቖም፣ እዚ መሲሮም ድማ ኮይኑ። በዓል ሰይድና ሙሳ ዓለይሂ ሰላቱ ወሰላም፣ እቶም ሙእሚኒን ምስኡ ዝነበሩ፣ ላኪን ተዓዊቶም። ንምንታይ? በቲ ረቢ ልዓለሚን መመራ ዝሃቦም ኣብቲ መድረኽ ውዒሎም፣ ኣብቲ ሓቂ ረቢ ልዓለሚን ዝኣዘዞም ኣብኡ ውዒሎም፣ ስለዚ ተዓዊቶም ማለት እዩ። ወሃከዘ ኣዱንያ ኩላ ከምኡ እያ። ኣዱንያ ኩላ ከምኡ እያ። እዞም ኩሎም ንሪኦም ዘለና መራሕቲ ሃገረታት ንሕና ነንፀርፅር እዚኣቶም ከምዚ ኣቢሎም፣ ወ ግን ኣይምሰልኩም፣ እዞም ሰባት እዚኣቶም ንግዜኦም ደኣሎም ሒዞም ዘሎ እምበር ፅባሕ ንግሆ ክኸዱ እዮም። ክኸዱ ከለዉ ላኪን ክንደይ መሳኢብ ሒዞም እዮም ዝኸዱ ዘለዉ። ሊኣኑ ኣብ ቅድሚ ረቢ ልዓለሚን ጠጠው ክብሉ ከለዉ ዘንቢ ናይዚ ኩሉ ሰብ ተሰኪሞም እዮም ዝሓልፉ ዘለዉ። ስለዚ እቲ ዕሽነት ንምንታይ ከም ተኸለቕካ ደይምፍላጥ፣ እዚ ኩሉ ትረኽቦ ዘለኻ ንምንታይ ከም ምዃኑ ደይምፍላጥ፣ እዚ እዩ እቲ ዕሽነት ዝብለካ ኣለኹ። ስለዚ ንሕና ኣይንዓሹ። ንሕና ከም እስላም መጠን ኣይንዓሹ። ንሕና ኣብዚ ዱንያ ዘለና እኽትባር ኢና ዘለና። ወኩሉ ዝረኽበና ሰዋእን ኸይር ኮይኑ ኣው ሸር ኮይኑ እንድሕር ሰብሪ ጌርና ተፀሚምና ብኣደብ ብትዕግስቲ ጌርና ኣሕሊፍናዮ ኣብቲ ኣጅሪ ናህና እዩ። ፅባሕ ንጎ ድማ ከሐጉሰና እዩ። ስለዚ ልካ የውም ኣልቅያማ እዞም ኣህል ልጀና እቶም ኣህል ልእብትላእ ምስ ኣተዉ እቲ ንዒም ናይቲ እቲ ክፍሊት ናቶም ወይ እቲ ዓስቢ ናቶም ምስ ረኣይዎ፣ ሕጂ ያሬት ወላ ብመጋዝ ገይሮም ቀዲዶሙና ነይሮም ምእንትን ዝያዳ ኣጅሪ ክኾነልና ከምኡ ብሉ። ስለዚ ኣይነንፀርፅር። ሰይድና መሓመድ ዓለይሂ ሰላቱ ወሰላም ኸባብ ብን ልኣረት ረዲየላሁ ዓንሁ ወቶም ምስኡ ዘለዉ እቶም ሙስተضዕፊን ምን ኣሰሓባ ኣብቲ ጀዋር ልካዕባ ከለዉ ሰይድና መሓመድ ዓለይሂ ሰላቱ ወሰላም መፂኦም፣ ያ ረሱላላህ ኣይትርእየናን ኣለኻ፣ እዚ ኩሉ ንጭፍጨፍ ዘለና ንኸትከት ዘለና ገለ ዱዓ ዶ ኣይትገብረልናን፣ ገለ ዶ ሓገዝ ኣይትገብረልናን፣ ትርእየና ኣለኻ ኢሎም ሽወያ ከተንፍሱ መፂኦም። ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎሞ? ኢነሁ ካነ ፊ መን ካነ ቀብለኩም፣ እቶም ቅድሜኹም ዝነበሩ፣ ዩእታ ቢረጁል፣ ንሓደ ሰብኣይ ኣምፂኦም ብመጋዝ ገይሮም ይቐርድድዎ ነይሮም። ወክምሽጥዎ ከለዉ ብሓፂን ዝኾነ ምሽጥ ኣብዚ መንጎ ታሽሙ ርእሶም ከምዚ ገይሮም ይመናጭትዎም ነይሮም። ቆርበቶም። ولا يرد ذلك عن دينه. مع ذلك እዚ ኩሉ ረኺቦም ከለዉ ካብ ዲኖም ፈንተት ኣይብሉን ነይሮም። ወላሂ ኢልዎም፣ والذي نفس محمد بيده ليسيرن الراكب من صنعاء إلى حضرموت لا يخاف إلا الله والذئب على غنمه. ክመፅእ እዩ ግዜ ካብዚ ዓዲ እዚ ናብዚ ዓዲ እዚ ክትገይሽ ከለኻ ደይትፈርሓሉ ግዜ፣ ኢላ ተኹላ ንታእሽሙ ጤል ካይጎብጣ ደኣልካ ትፈርሕ እምበረይ ደይትፈርሓሉ ግዜ ክመፅእ እዩ። ወላኪነኩም ቀውሙን ተስተዕጅሉን ኢልዎም። ትህወኹ ኢኹም፣ ተሃዊኽኩም ኢኹም ኢልዎም። ርኢኻ ኣለኻ? ስለዚ ያ ጀማዓት ልኸይር ነዚ ጉዳይ ናይ ዱንያ ተርኢናያ፣ ሰድጉኒ ኣብ ልብና ሓጎስ፣ ዓቢ ሓጎስ ክስምዓና እዩ። ድኾነ ዝወረደና ድማ ክንቅበሎ ኢና። ሊኣኑ ካብ ረቢ ልዓለሚን ዝመፀ እዩ። የመርመረና እዩ ዘሎ። ሰብሪ ጌርና ክንቅበል ኣለና። ካብ ስራሕካ የውፅኻ፣ ውላድካ ሞተካ፣ ሰበይትኻ ትሓመካ፣ ገለ ሽግር ይጓነፈካ፣ እዚ ኩሉ እዚ እብትላ እዩ። ما على المؤمن إلا أن يصبر. ونبلوكم بالشر والخير فتنة وإلينا ترجعون. ያዕኒ ንዘለኣለም ኣይኮነን። ሕጂ ሓደ ግዜ ሓደ ሓውና ኣብ ስዑድያ ብሓንሳእ ኮፍ ኢልና ተራኺብና ኢልኒ፣ መሓመድ ኢልኒ፣ እዚ ኩሉ መሳኢብ ትሪኦ ዘለኻ፣ እዚ ኩሉ ጭንቂ ናይ ሰብ ትሪኦ ዘለኻ ኢልኒ። እዚ ኢልክ ስብሓንላህ ሞት ክትመፅእ ከላ ኩሉ ይሓልፍ ኢልካ። ይጠፍእ ኩሉ። ኩሉ ኸይድ ኻላስ። ግን ኢልካ እቲ ኣገዳሲ ጉዳይ ዘሎ እንታይ እዩ? እታ የውም ልቅያማ እንታይ ጌርካላ ኣለኻ? እንታይ ኣፅኒሕካላ ኣለኻ? ናይ ሕጂ ይሓልፍ እዩ። ያዕኒ ብድኾነ እንድሕር ዘይሓለፈ ብሞት ክሓልፍ እዩ። ላኪን እታ የውም ልቅያማ እንድሕር ፅቡቕ ስንቂ ሒዝካ እንድሕር ዘይመፀኻ ኣይትሓልፍን እያ። ያዕኒ ረቢ ልዓለሚን እንታይ ኢልካ? فريق في الجنة وفريق في السعير። ስለዚ የውም ልቅያማ መፂኻ እንድሕር ናብ ኣህል ጀና ኮንካ ወላ እቲ ናይ ዱንያ ዝረኸብካዮ ከማን ወላ ኣይትዝክሮን ኢኻ። ስለዚ እዚ ሓዲስ እዚ ብተደጋገመ ጠቂስናዮ ነርና። ረቢ ልዓለሚን እንታይ ገይሩ? ሓደ ካብቶም ኣህል ሸቃ ምን ልሙእሚኒን፣ ያኒ ኩሉ ድኻ፣ ሕማም፣ ኩሉ ዘይረኸቦ የብሉ፣ መስኪን። ሕጂ ረቢ ልዓለሚን ኣብ ጀና ጥምዕ ኣቢሉ የውፅኦ። ሕጂ ይብሎ፣ ኣንታ ባርያይ ኢልዎ፣ ገለ ሕማቕ ዶ ሓሊፍካ ኣብ ዱንያ? ገለ ሽግር ዶ ተጓኒፍካ ኢልዎ። ላ ወላሂ ኢልዎ ረቢ ኣበደን ኒሃኢየን ወላ ሓንቲ ሕማቕ ኣይረኸበኒ ኢልዎ። ነቶም ካብቶም ሙነዓሚን ናይ ኣህለ ዱንያ ምን ልሙሽሪኪን ወልካፊሪን ድማ ኣብ ጀሃነም ጥምዕ ኣቢሉ የውፅኦ። ንዕማ ሓሊፍካ ዶ ኣብ ኣዱንያ ገለ ንዕማ ዶ ረኺብካ? ኣበደን ኢልዎ፣ ንዕማ ዝበሃል ኣይረኣኹን ኢልዎ። ንምንታይ? ኣብ ጀና ዝኣቱ ኸላስ እዚ ኩሉ ዝሓለፈ ድኾነ ኹን ኣይሸግሮን እዩ፣ ወላ ኣይዝክሮን እዩ ከማን። ኣብ ጀሃነም ዝኣቱ ድማ ነቲ ንዕማ ዝነበረ ድማ ኣይዝክሮን እዩ። ስለዚ ንሕና እዚ ካብኡ ዝኸፍአ ስለ ዘሎ ጠብዓን ተኣሽሙ የለን። ከተወዳድሮ ኣይትኽእልን ኢኻ። ኣበደን ከተወዳድሮ ኣይትኽእልን ኢኻ። ስለዚ ንሕና እንታይ ክኸውን ኣለዎ? ንሕና እንታይ ኢልካ ወዓጅልቱ ኢለይከ ረቢ ሊተርዳ፣ ንረቢ ልዓለሚን ጥራሕ ከነሐጉስ፣ ንረቢ ልዓለሚን ከነፍቱ ኢልና በቲ ዝኣዘዝና ጌርና ክንምራሕ ኣለና። ኣፍና ኣኪብና ሰጢልና ትዕግስቲ ጌርና ናብ ረቢ ልዓለሚን ክንቃለስ ኣለና። ወላሁ ልሙስተዓን። ባረከላሁ ፊክ ሸኽ መሓመድ። ምናልባት እቲ ግዜ ይሓፅረና ስለ ዘሎ ኣሕዋት ኣለዉ ገለ ሕቶ እንድሕር ኣለዎም ከነስተናግዶም። ሰላሙ ዓለይኩም ወረሕመቱላሂ ወበረካቱ። ኣሕዋት ኣብ ዘለኹም ዝኾነ ሰብ ሕቶ ዘለዎ እንሻኣላህ ክሓትት ይኽእል እዩ። ዓለይኩም ሰላም። ዓለይኩም ሰላም። ወዓለይኩም ሰላም። በብሓደ ወዲ ሓጂ፣ ወዲ ሓጂ ኢኻ ምሽ? ወዲ ሓጂ እዋ። ኣብ ሰሙን ዋላ ሰለስተ ግዜ ከምዚ እንተዝመፁና ብዙሕ ፋይዳ። ወዲ ሓጂ መርሓባ። ጀዛከላሁ ኸይር። طيب، بارك الله فيك. استفدنا منك والله. الله يبارك فيك، شكرا لك. الله يسلمك. طب حياك الله. ካልኦት ከኒ እንታይ ኣቲኹም ነርኩም? ምስ ኩላትኩም መፂኹም? طيب ካልእ ሕቶ ትሩዝ ኣለኻ? ትሩዝ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أبو فارس، تفضل. كيف حالك؟ حياك الله. تفضل، الله يسلمك. ሓንቲ ሕቶ ኣላትኒ ኣነ፣ እንታይ እያ ትብል? ነቢና ዒሳ ዓለይሂ ሰላም ኣብ ቁርኣን እንታይ ይብል? ወለም የጅዓልኒ ጀባረን ሸቅያ ይብል። ስጋብ እዛ ሕጂ ካብ ዘበን ነቢና ዒሳ ስጋብ እዛ ሕጂ ግዜናሲ ጀባር ዝበሎ ሰብሲ የለን። ጀባር ኢኻ ዝበሃለሉ ግዜ ኣሎ ዶ? እንታይ ማለት እዩ? ተረዳእ። ግልጽ ኣበላ ቁሩብ። ማሲ ኣብቲ ቁርኣንሲ ከምዚ ሕጂ ወለም የጅዓልኒ ጀባረን ሸቅያ ይብል፣ ሓቀይ? እዎ። ያ፣ ስጋብ እዚኣ ሕጂ ግዜ ናትና ዋላ ሓደ ንዒሳ ብን መርየም ጀባር እዩ ዝበሎ ሰብሲ የለን። ናም። ፊ ዘመን ያእቲ፣ ኣነ ሓደ እንታይ ሰሚዐ፣ እኽትሳር ክገብራ ምእንቲ ማለት እዩ። እዎ። ሓደ ሼኽ ክዛረብ ሰሚዐ ሲ፣ ኣብቲ ኣኽር ዘማን ዒሳ ብን መርየም ምስ መጽአ፣ ነቢ ዓለይሂ ሰላቱ ወሰላም ነቲኦም ነሳራ ጅዝያ ቀበሎም ብሓንሳብ ናይ ምንባር ማለት እዩ። ዒሳ ብን መርየም ግን ብጀካ ምስልምና ጅዝያስ ኣይቅበሎምን እዩ። ስለዚ መሓመድ ዓለይሂ ሰላቱ ወሰላም ጅዝያ ቅበለና ነይሩ፣ እስኻ ግን ጀባር ኢኻ ክብልዎ እዮም ዝብል ሰሚዐ እሞ፣ እቲኦም ነሳራ ተመሊሶም፣ ንምንታይ ኢኻ እስኻ ጅዝያ ዘይትቕበል? እቲ ምስ ተመለሰ ካልኣይ ግዜ ምስ መጸ፣ ጅዝያ ምቕባል ምስ ኣበዮም፣ ጀባር ኢኻ ክብልዎ እዮም ዝብል ዘረባ ሰሚዐ። ወላሂ ኣቅዋል ሙስተነድ ዘይብሉ ተቐባልነት ክህልዎ ኣይክእልን እዩ። እቲ ኣብ ናይ ሰይድና ዒሳ ጉዳይ ዝወረደ እኑ ፊ ኣኽር ዘማን ክወርድ እዩ። ሰለስተ ስራሕ ኣለዎ። ሓንቲ ንኣልመሲሕ ደጃል ክቐትሎ እዩ። ክልተ ነቲ መስቀል ክሰብሮ እዩ። ሰለስተ ነቲ ኸንዚር ክሓርዶ እዩ። ወይቅትል الخنزير። ምልክት እንታይ ማለት እዩ እዚ? እኑ ቀዳማይ ነገር እቲ ዓድው الإسلام والمسلمين وعدو الناس والفتنة الكبرى ንዕኡ ዘፍ ከብሎ እዩ ንሰብ። ካልኣይ ነቶም እቲ ናይ ምስቃል ናይ ሰይድና ዒሳ ዝብሎ ንዕኡ ዝኣምኑ ድማ ሓቂ እዚ ከም ደይ ምዃኑ ከረድኦም ንሓደ መስቀል ኣምጻሉ ይስብር የብሎ። እዚ ኩሉ ቡህታን እዩ፣ ናልኩም ኣነ ዒሳ እየ። እቲ ኸንዚር ድማ ሓራም ከም ምዃኑ ከረድኦም ምንታን ይሓርዶ ማለት እዩ። ስለዚ ነዚ ክገብር እዩ ሰይድና ዒሳ ዓለይሂ ሰላቱ ወሰላም። ሽዑ እቲ ግዜ ዝነበሮ ጽቡቕ ናብራ ክናበር እዩ ሰብ ክሳብ ويحكم بالقرآن ታሽሙ ዝመጽእ ከምኡ ክኸውን እዩ። ويحكم بالقرآن. طبعا لا لا ተኸታሊ ናይ ሰይድና ሙሓመድ ዓለይሂ ሰላቱ ወሰላም እዩ። ያኑ ምስ ወረደ ሰይድና ዒሳ ዓለይሂ ሰላቱ ወሰላም ምስ ወረደ ኣብቲ ቀቅድሚ ሰላት ልፈጅር እዩ ዝወርድ። ሽዑ ኣብቲ መስጊድ ምስ ኣተወ እቲ ኢማም ናይቶም ሙስሊሚን ይፈልጦ ዒሳ ከም ምዃኑ። ንዓ ኣስግደና ተበሎ፣ لا لا أقيمت الصلاة لك። ሕጂ ድሕሪኡ ድሕሪ እዚ ኢማም እዚ ክሰግድ ከሎ ኢሎምኻ ዑለማ معناه أنه ተኸታላይ ናይ ዲን الإسلام ናይ ዲን سنة النبي عليه السلام ንዑ ተኸታላይ ኮይኑ እዩ መፂኡ ዘሎ። ኣማ እዚ ከምኡ ትብሎ ዘለኻ እዚ ብዙሕ ማዕና የብሉን። لأنه ሰይድና ዒሳ ኣብዚ ቃል እዚ ብዛዕባ ናይ ወላዲቱ ዝዛረቡ ዘሎ ولم يجعلني جبارا شقيا ክብለካ ከሎ يعني ተኣሽሙ لأمه يعني። የብለይ፣ متكبر ኣይኮንኩን፣ متواضع፣ ነደይ ድማኒ ኣብ ሸቃዋ ኣየእትዋኒ፣ ከም ግቡእ يعني بر الوالدة ክገብር እዩ ማለት እዩ። ከምኡታት ናብኡታት ዘርኢ ጉዳይ የለን። ከምኡ دائما ከምዚታት ቃል ክንሰምዕ ከለና مستند ክህልዎ ኣለዎ። مستند ቁርኣን أو سنة። ኣማ እዚ ከምዚ ኢልካ طبعا ربما ከምኡ ክበሃል ይኽእል እዩ፣ ኣይተርፍን ይኸውን። لكن ኣነ መጀመርታ የሰምዕ لأنه ናይ ፊተን آخر الزمان ወይ علامات الساعة الصغرى والكبرى ብዙሕ ኣንቢበ እየ። ከምዚ ዝኣመሰለ ርእየ ኣይፈልጥን ኣይመስለንን ድማ። እዚ من أقوال الناس እዩ ዝኸውን። والله أعلم። ليس صحيح። ممكن يكون። ربنا بارك الله فيك። ካልኦት ኣለኹም? የለውን መስለኒ። ዳርጋ። الله يسلمك። بارك الله فيك። حياك الله። الله يسلمك። ብዙሓት ኣትዮም ነይሮም፣ ንምንታይ ወፂኦም ደኣኒ? ኦኬ طيب ما مشكلة። إن شاء الله እቲ ግዜ እውን ኣኺልና ስለ ዘሎ ኣብ ዝመፅእ ዘሎ ግዜ بإذن الله ሕቶታትኩም ከተዳልዎ ማለት እዩ ንዝመፅእ ዘሎ ሓሙስ። ሸኽ መሓመድ ብጣዕሚ የመስግነካ። ዳርጋ ወዲእና ኢና ግን ሓንቲ ደቂቕ ክበካ እሞኒ ከተጠቓልላ ግን። ኣነ ሓንቲ ከጠንቅቐላ ደልየ ኣለኹ ሕጂ يا جماعة الخير፣ እዚ ሕጂ መዛረቢ رب العالمين ሂቡና ዘሎ እዚ ብገዛእ ርእሱ ፊትና እዩ። መርመራ እዩ፣ اختبار። ኣነ እዚኣ ላህኒ ኢለ ከም ድላየይ ከብል፣ ከም ድላየይ ከላገፅ፣ ከም ድላየይ ከፃወት፣ ከም ድላየይ ከላኻዕ፣ እዚ ኩሉ اختبار እዩ። እዚኣ ኒዕማ ሂቡኒ ዘሎ رب العالمين ኣብ ፅቡቕ ክጥቀመላ እዩ رب العالمين ሂቡና ኣሎ። ونبلوكم بالشر والخير فتنة ክብለካ ከሎ በቲ ትፈትውዎን በቲ ትፀልእዎን እዩ ዝብለካ ኣሎ። ስለዚ እዚ ንሕና ንፈትዎ ኢና፣ ግን ኣብ ሓቂ ንሕኪ ክንውዕሎ ዘይከኣልና ንዓና ኣብ ርእስና ክግልበጥ እዩ። ስለዚ እዚ ክንጥንቀቐሉ ኣለና يا جماعة الخير። ኣፍና ሂብና ኢልና ኣብ ቲክቶክ ወፂና፣ ኣብ ፌስቡክ ወፂና ከም ድላይና ክንዕንድር፣ ከም ድላይና ክንዛረብ፣ ካልእ ሽም ሂብካ ከም ድላይካ መላገፂ ክትገብር ወይ ክተብል እዚ ማዕና የብሉ። أولا ናይ شجاعة ኣይኮነን። يعني شجاعة ዘለዎ ከምኡ ይገብርን እዩ። ካልኣይ ሓቂ ዘለዎ ብከምዚ ገይሩ ኣይዛረብን እዩ። ሳልሳይ ድማኒ ምስ رب العالمين ድማ ኣየዋፅኦን እዩ። ሎማዓንቲ ኣብ ኣዱንያ በዚ መሸፈንታ ጌርካ ድሕር ሓሊፍካዮ ፅባሕ ንጎ ኣብ ቅድሚ رب العالمين ኣይትሓልፎን ኢኻ። ፅባሕ ንጎ رب العالمين እንታይ እዩ ዘሎ ሽግርና ንሕና? እቲ ዝፅብፀብ ዘሎ ኣይነስተውዕለሉ ኢና ዘለና። ይፅብፀብ እዩ ዘሎ። ዳሕራይ እቲ ሽግር ካብኡ ዝገደደ እንታይ እዩ ዘሎ? እንድሕር ናይ ነብስኻ ጉዳይ معصية ትገብሮ ኮይኑ እዚ ኣብ መንጎኻን ኣብ መንጎ رب العالمين። لكن ንሰብ ትሃሲ እንድሕር ኮንካ እዚ ኣሻይሕ ሰባት መፂኦም ፅባሕ ንጎ ኣብ ቅድሚ رب العالمين እዚ ከምዚ ኢሉ ዓሚፅና፣ እዚ ብሸረፍና ተዛሪቡ፣ እዚ ኣብ ክብርና ተዛሪቡ፣ እዚ ከምዚ ኢሉ ዓሚፅና፣ እዚ ከምዚ ኢሉ ጨፍጪፍና ክበሃል ከሎ ኩሉ ሓሰናት እቲ ዝኣከብካዮ ጨቐቕ ኢልካ ዝኣከብካዮ ኩሉ ተወሲዱ ክወስዶ እዩ። እንድሕር ተረፍ ኣሎ ኮይኑ ድማ ካብቲ ዘንቢ ናቶም ኣሰኪሙ رب العالمين ናብ ጀሃነም ተኣልኽ ክብለካ። ስለዚ ክንጥንቀቕ ኣለና። ኣፍና يعني እንታይ ዝብል ሰንካም ዝኾነ ኣካል ኣብ ነብስና እንድሕር ኣሎ ኮይኑ መልሓስ እዩ። ካብ መልሓስና ክንጥንቀቕ ኣለና። መልሓስና ክንእክብ ኣለና። يا أخي ሓንሳ ሓንሳ እንዳፈለጥካ ሓቂ እንዳፈለጥካ ከለኻ ኣስተውዒልካ ክትዛረብ ኣለካ። ስኡልከት መልሓስካ ክትውርውሮ የብልካ። لأنه ሓንሳ ሓንሳ ሓቂ ትዛረብ ኣለኹ ኢልካ ናብ ካልእ ትሳግር። ስለዚ እቲ ዘረባ ትዛረቦ ክትሓስበሉ ኣለካ። هل እዚ ዘረባ እዚ ክጠቅም ይኽእል እዩ? هل እቲ ሓቂ ከብፅሕ ይኽእል እዩ? ወላ ናብ ካልእ ከሳግር ይኽእል እዩ? ናብ ካልእ ከሳገረካ ትኾን لا ተወገድ ኣፍካ ኣክብ። እንድሕር لا እንድሕር ተኣማሚንካ ናብ ሓቂ ከም ደብፅሓካ ኮይኑ لا بأس። ስለዚ ሓላፍነት ናይታ ቃል ካየውፀኻያ ከለኻ ርኢኻ ኣስተውዕል። ካየውፀኻያ ከለኻ እስኻ ኢኻ ትመልካ። ድሕሪ ኣውፂኻያ ኸ እሳ ትመልከካ። ርኢኻ ኣለኻ? እዚ ስለዚ ከነስተውዕሎ ኣለና። እታ ቃል ድሕር ኣብ ኣፈያ ኣላ፣ ኣነ መሊከያ ኣለኹ። ግን ድሕር ወርዊረያ ኣውፅአያ እሳ ትመልከኒ። ብኣ ገይራ ሸንከርከር ክኸውን እዩ። ስለዚ ገሊኡ ሰብ ምስ ተዛረበ ኣብ ክንደይ ውርደት ኣትዩ፣ ኣብ ክንደይ ህውከት ኣትዩ። ስለዚ ክንጥንቀቕ ኣለና። والله تعالى السمع والبصر والفؤاد كان عنه إن السمع والبصر والفؤاد كل أولئك كان عنه مسؤولا. ተሓተትቲ እዮም ኩሉ። طبعا. سبحان الله. بارك الله فيك ሸኽ መሓመድ። ብጣዕሚ ነመስግነካ። جزاكم الله خيرا። ወኩልኹም ኣብ ዘለኹም እውን ብጣዕሚ ነመስግነኩም። ዝመፅእ ዘሎ ሰሙን ብተመሳሳሊ ትሕዝቶ ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته.